سلام ቤተሰብ ከመይ ቀኒኹም ሎሚ ድማ ከምቲ ልሙድ ሓድሽ ፊልሚ ሒዘልኩም መፅእ ኣለኹ እቲ ፊልሚ ብ2022 ዓ.ም ተሰሪሑ ናብ ምርኢት ዝቐረበ I Spit on Your Graffiti ዝብል እንትኸውን እቲ ፊልሚ ከም ትፈትውዎ ኣይጠራጠርን ላይክ ሰብስክራይብ ምግባር ከይርሳዕ ቅድሚ ምጅማርና ኣብዚ ፊልሚ ውፅእ ዝበሉ እንቅስቃሴ ክትርእዩ ስለትኽእሉ ጥንቃቐ ንኽትገብሩ የተሓሳስብ እታ ወጣት ጄኒፈር ሄልስ ትበሃል ካብ እትነብረሉ ኒውዮርክ ከተማ ዝጀመረቶ ናይ ልበወለድ መፅሓፍ ንምፅሓፍ ማንም ናብ ዘይርብሻ ጽምዋ ቦታ ሉዊዘር ዝተባለ ከተማ እናተጓዓዘት ትርከብ። ኣብቲ ጉዕዞ ማእኸል ናይቲ ዝተካረየ ገዛ ቁልፊ ንምምጻእ ተጋለስ እቲ ገዛ ዘካርያ ሰብኣይ ኤርል ዝተባህለ እንትኸውን ናይቲ ገዛ ካርታ ብምምጻእ እቲ መንገዲ ብደንቢ ይነግራ። ጄኒፈር ድማ ብደንቢ ተረድኣቶ ጉዕዞ ጀመረት። ነገር ግን ድሕሪ ንእሽተይ ጉዕዞ እቲ መንገዲ ይጠፍኣሞ ናብ ሓደ ነዳጅ ማድያ ብምኻድ መንገዲ ንኽሕብራ ሓሰበት። ኣብኡ ድማ ጆኒ ዝተባህለ ወዲ ትረክብ። እቲ መንገዲ ምስ ነገራ ምስኣ ካሊእ ነገር ክገብር ደልየ ንሳ ግን ኣይኾንም ብምባል እናተኸራኸረቶ ናልወት ኣብ ባልዲ ዝነበረ ማይ ይድፋእ። እዚ ብምፍጣሩ ዓርኩ ኣንዲ እና ስታንሊ ብጣዕሚ ይስሕቕዎ። ጄኒፈር መኪና ኣልዒላ ምስ ኸደት ጆኒ ብጣዕሚ ይናደድ። ብዙሕ ኪሎ ሜትር ምስ ተጓዓዘት ናፍቲ ዝተኻረየቶ ገዛ ትበፅሕ። ኣቑሑታ ንውሽጢ ብምእታው ድማ ስራሓ ጀመረት። ንጽባሓይቲ ንጎ ኣብ ድሕሪ ገዛ ዘሎ ሰው ሰራሽ ባሕሪ ፀሓይ እናሞቐት ደስ ዝብል ግዜ ምሕላፍ ጀመረት። ኣብቲ ቦታ ውፅእ ዝበለ ድምፂ ይስማዕ ነበረ። ነገር ግን ጄኒፈር ስለዘየቕለበትሉ ሸለል ትብሎ። ለይቲ እንኳን እቲ ድምፂ ኣይተቋረፀን ይርብሻ። ኣብዚ ሰዓት ግን ንምፅራይ ናብቲ ከባቢ ምዛር ጀመረት። ጋራጅ ውሽጢ እንተኣተወት ዋላ ምንም ነገር ኣይነበረን። ኣብ ገዛ ተመሊሳ ስራሓ ክትጅምር ክትብል ናይ ባዕላ ወይን ኣብ ክዳና ተፍስሶ። እዚ ንምስትኽኻል ክዳና ንምሕፃብ ጀመረት። ኣብዚ ሰዓት መንነቱ ዘይተፈለጠ ሰብ ንጄኒፈር ጥርሓ ፎቶ ይቐርፃ ነበረ። ንጎሆ ስፖርት ንምስራሕ ኣብቲ ከባቢ ጉያ ጀመረት። ብኣጋጣሚ ሓደ ባዶ ገዛ ትርኢ እሞ እንታይ ኣለዎ ኢላ ንኽትሪኦ ትኸይድ። ነገር ግን እቲ ገዛ ካብ ምፍራስ ወፃኢ ካልእ ነገር ኣይነበሮን። ተመሊሳ ናብ ጉያ ትቕፅል እሞ ናብቲ ገዛ ተኣቱ። ምስ ኣተወት ናይ ቧንቧ መስመራት ኩሎም ሕማቕ ማይ የፍስሱ ነበሩ። እቲ ማይ ክተስተኻኸል ስለ ዘለዋ ድማ ናብ ማትዊ ዝተባለ ናይ ቧንቧ ሰራሕተኛ ትፅውዕ። ማትዊ ንእሽተይ ናይ ኣእምሮ ፀገም ዘለዎ ሰብ እዩ። እቲ ቧንቧ ብኣግባቡ ሰሪሑ ምስ ወደአ ይነግራሞ ብጣዕሚ ተሓጒሳ እንተይሓሰበቶ ትስዕሞ። በዚ ዝሓፈረ ማትዊ እቲ ገዛ ለቒቑ ኸደ። ብኻልእ ገጽ ኣንዲ ስታንሊ ጆኒ ግዜ እናሕለፉ እዮም። ስታንሊ ብካሜራ ቪድዮ ምቕራጽ ብጣዕሚ ስለ ዝፈትዎ ሕዝን ባዕሉ እውን ይቐርጽ ኣሎ። እዚ ከምዚ እናሃለወ ማትዊ እናጎየ ይመጽእ እሞ ጄኒፈር ከንፈሩ ከም ዝሰዓመቶ ይነግሮ። ነገር ግን ጆኒ ከም ዘይኣምኖ ይነግሮ። በዚ ሰዓት ስታንሊ ኣይ እታ ቆልዓ ባለጌ እያ ብምባል እቲ ዝቐረጾ የርእዮም። ኣብ ዝሓለፈ ተሓቢኡ ንሱ ከም ዝቐረጸ ንርዳእ። ምስ መሰየ ድማ ጄኒፈር ቅድም ዝርብሻ ዝነበረ ድምፂ ሕዚ እውን ይረብሻ ኣሎ። ንምፅራይ እንደገን ትወፅእ። ኣብቲ በሪ ገዛ ዝሞተት ዒፍ ትረክብ። ካሊእ ዝረአ ነገር ስለ ዘይረኸበት ተገሪማ ንውሽጢ ትምለስ። ቅድም መዓልትታት ረኺባቶም ዝነበረት ደቂ ተባዕትዮ ኣብ ላፕቶፓ ፎቶኦም ትሪኦም ትድንግፅ። ኣብዚ ሰዓት እዩ ነይሩ ማለት ጆኒ ኣንዲ ስታንሊ በቢ ዝተፈላለየ ኣቕጣጫ ምእታው ዝጀመሩ። ኣብ ልዕሊኣ ቀልዲ ምስ ጀመሩ ጄኒፈር ተደናገጸት። ስታንሊ ከም ዝለመዶ ቀረፃ እንትጅምር ጆኒ ድማ ማትዊ ናብ ውሽጢ የእትዎ። ናይቲ ቡድን መራሒ ዝኾነ ጆኒ ዘምፅኦ መስተ ንኽትሰቲ ይነግራ። ነገር ግን ኣፍርሕ ዘላ ጄኒፈር ኣይሰትን በለት። ጆኒ ብንዴት እቲ ጥርሙዝ እናወቕዐ እንተይፈተየት ከም እትሰቲ ይነግራ። ጄኒፈር ግን ሕዚ እውን ኣይሰትን ትብል። ብሓይሊ ኣፋ ይኸፍት እሞ ሽጉጥ ብምእታው ናብ ኣፋ ብምእታው ልክዕ ካልእ ነገር ትገብር ዘላ ብምምሳል ብድሕሪት ካሜራ እናተቐረፀ ይርከብ። ንእሽተይ ናይ ኣእምሮ ፀገም ዘለዎ ማትዊ ብጣዕሚ እናፈርሐ ዋላ እንተኾነ ብሓይሊ ዝፍጠር ዘሎ ነገር ንኽርኢ ይገብርዎ። ንእሽተይ ኣብ ዝፈዘዘሉ ሰዓት ጄኒፈር ብጥርሙዝ ጆኒ እግሩ ብምውቃዕ ስታንሊ ዓይኑ ሽቶ ብምንፋሕ ተሃድም። ካብቲ ከባቢ ብዙሕ እንተይረሓቐት ሓደ ወታደር ይረኽባሞ እንታይ ከም ዝተፈጠረ ይጥይቓ። ጄኒፈር ግን መንነቱ ስለ ዘይትፈልጦ ንምንጋር ሰገት። ኣብዚ ሰዓት እቲ ወታደር ናይ ጫካ ሓላውና መንግስቲ ዝመደቦም ትኽክለኛ ሓለውቲ ምዃኖም ቁልፊ ብምፍታሕ ታሴራ የርእያ። እዚ ሰዓት ድማ ጄኒፈር ድሕንነት ይስምዓ። ስለ ዝተፈጠረ ኩሉ ነገር ሓደ ብሓደ ምስ ነገረቶ ከይድና ኣብ ኢድ ቁፅፅር ክነውዕሎም ኢና ብምባል ተዛረባ። በዚ ተስማዕሚዖም ድማ ብመኪና ናብቲ ገዛ ኸዱ። እቲ ወታደር ድማ
እቲ ገዛ ብምኽፋት ናብ ውሽጢ ይኣቱ ግን ማንም ኣይነበረን። ሓደ ምልክታት ምርኣይ ጀኒፈር የገድድዋ ከም ዝነበሩ ይርዳእ። ጀኒፈር እውን እቶም ሰባት ሓደገኛታት ከም ዝኾኑና ካብዚ ነገር ከምልጡ ከም ዘለዎም ደጋጊማ ትነግሮ። ጀኒፈር ብጣዕሚ ጨንቃሞ ናብቲ መስኮት ብምኻድ ንደገ እንትጥምት እቲ ወታደር ንዓኣ ምንኽኻእ ይጅምር። ንኸይትንቀሳቐስ ድማ ብጉልበት ይሕዛ። ንጆኒ እውን ምእታው ይጅምሮ። ናታቶም ተሓባሪ ከም ዝኾነ ድማ ግልጽ ይኸውን። እዚ ሰብ ስታርች ይበሃል። ጀኒፈር ንኽትንበርከኽ ድማ ይእዝዛ። ማቱይ ድማ ብሓይሊ ስርኡ ንኸውፅእ ይገብሮ። ኣብዚ ሕዚ ሰዓት ጀኒፈር ምንም ሓገዝ ክትረክብ ዘይከኣለት ብሓሙሽተ ጎረምሳታት እናተሰቃየት ትርከብ ጓል ኮይና ኣላ። ማቱይ ድማ ኣገዲዶም ናብ ልዕሊኣ የውፅዎ ዝፍጠር ዘሎ ነገር ድማ ስታንሊ ሓደ ብሓደ ይቐርጽ ኣሎ። ጀኒፈር ካብ ፌንት ምስ ተስእት ብጣዕሚ ዋላ እንተደኸማ ንምምላጥ ሞከረት። ካብ በሪ ወፂኣ ጉዕዞ ምስ ጀመረት እሶም ድማ ተሓቢኦም ይሕልውዋ ነበሩ። ተመሊሳ ኣብ ኢዶም ወደቐት። ኣንዲ ድማ ገጻ ናብቲ ጭቃ እነዳጋገመ የእትዋ ኣሎ። ስታርች ድማ ስርኡ ብምፍታሕ ኣብ ልዕሊኣ ደስ ዝበለ ነገር ይገብር ኣሎ። እዚ ነገር እዚ ኩሎም ሓደ ብሓደ እዮም ኣብ ልዕሊኣ ፈጺሞሞ። ንኻልኣይ ግዜ ካብ ፌንት ምስ ተስእት ኣብ ጭቃ ተጨማሪቓ ጥራሓ እያ ዘላ። ናበይ ከም እትኸይድ ዋላ እንተይፈለጠት ነገር ግን ናብቲ ጫካ ጉዕዞ ጀመረት። ንሶም ድማ ደድሕሪኣ ይኽተልዋ ኣለዉ። ኣብ ሓደ ዓብይ ድልድል ምስ በጽሐት ስታርች መሳርያ ብምውጻእ ክትኩሰላ ምስ በለ ቀዲማ ናብቲ ባሕሪ ትዘልል። ብዝገርም ኩነታት ተሰወረቶም። ካብ ምዝላላ ወፃኢ ናበይ ከም ዝኣተወት ምንም ኣይፈልጡን። ናታ ዘበለ ኩሉ ንብረት ድማ ምቅጻል ጀመሩ። ስታንሊ ድማ እቲ ቪድዮ ንኸጥፍኦ ይነግርዎ። ድሕሪ እዚ ኩሉ ስታርች ናብ ገዝኡ ይመጽእ። ቸስቲ ዝተባህለት ጓሉ እና ነብሰ ጡር ዝኾነት ሰበይቱ ይቕበልዎ። ምንም ዓይነት ነገር ከም ዘይተፈጠረ ብምምሳል ንርኡ ይቕጽል። ንጽባሒት ንጉስ ስታርች መኪኑ ሒዙ ናብቲ ጀኒፈር ዘካርያ ሰብኣይ ብምኻድ እቲ ቁልፊ ይህቦ። ሕዚ ብዙሓት ሰሙናት ሓሊፎም ኣለዉ። እቶም ዓመጽቲ ምንም ከም ዘይተፈጠረ ንርኦም ይነብሩ ኣለዉ። ነገር ግን ማቱይ ብጣዕሚ ተጨኒቑ ኣሎ። ምኽንያቱ ዝተፈጠረ ኩሉ ርኡ ኣሎ። ናቶም ተሓባሪ እውን ኮይኑ ኣሎ። ብዝተፈላለየ ግዜ ጀኒፈር ብሕልሙ ይሪኣ። ብጣዕሚ ጭነቕ ዕረፍቲ ሰኣነ። ጆኒ እና ኣንዲ ኣብ ደገ ኮይኖም ኮፍ ኢሎም መስተ እናሰተዩ ግዜ ይሕልፉ ኣለዉ። ስታንሊ እናጎየየ ናብኦም ይመጽእ እሞ ኩሉ ነገር ዝቐርጸሉ ዝነበረ ካሜራ ካብ ዘቐመጦ ከም ዝጠፍኦ ይነግሮም። ጆኒ ብጣዕሚ ይናደድ እሞ ሲጀመር ደልቶ ዶ የበልናካን ብምባል ባእሲ ይጅምር። ሙሸቱ ጆኒ ኣብ ገዝኡ መስተ እናሰተየ እናሃለወ ካብ ደገ ዝኾነ ድምፂ ይሰምዕ። ተደናጊጹ ንደገ እንትወፅእ ድማ ዝሞተት ዒፍ ኣብ በሪ ገዝኡ ይረክብ። ብእግሩ ብምድርባይ ናብ ውሽጢ ይኣቱ። ብድጋሜ ድምፂ ይሰምዕ እሞ ሽጉጥ ሒዙ ይወፅእ። ሕዚ እውን ዝሞተት ዒፍ ረኸበ። ብእግሩ ሕዚ እውን ደርበያ። በቲ ነገር ተደናጊጹ ኣብቲ ገዛ እናዞረ ተመልከተ። ሕዚ እውን ናይ ጀኒፈር ጫማ ረኸበ። ዝሰምዖ ድምፂ ተኸቲሉ ከፈራርሓ ጀመረ። ነገር ግን ማንም ክረክብ ኣይከኣልን። ስታርች ናብ ገዝኡ እንትኸይድ ሰበይቱ ካብ ዝኾነ ዘይፍለጥ ሰብ ዝኾነ ነገር ከም ዝተለኣኸሉ ትነግሮ። ከፊቱ እንተረኣየ ድማ ናይ ስታንሊ ካሜራ ነበረ። በቲ ነገር ብጣዕሚ ዋላ እንተተናደደ ሰበይቱ ስለ ዘይረኣየቶ ተረጋግዐ። ብሓያል ቁጥዕ መንፈስ ናብ እኒ ጆኒ ኸደ። ብንዴት ድማ ስታንሊን ክቐትሎ በለ። ነገር ግን ጆኒ ንዓርኩ ክከላኸል ክብል ናይዚ ኩሉ ተሓባባሪ ማቱይ ከም ዝኾነ ይነግሮ። ስታርች ንዓርኩ መስተ ብምሃብ ንኽመውት ይገብሮ። ምኽንያቱ ዝኾነ ነገር ተተፈጢሩ ከጋልጸኒ እዩ ብዝብል ፍርሒ። ብናይ ጀኒፈር ጉዳይ ዝደንገጸ ማቱይ ላብ ናይ ጀኒፈር ገዛ ዝነበረ ይኸይድ። ብድንገት ግን ጀኒፈር ኣብ ውሽጢ ኮይና ትጽውዖ እናጎየ ናብ ውሽጢ ይኣቱ። ብጣዕሚ ፈሪሑ ስለ ዝነበረ ተዓንቂፉ ካብ ደረጃ ይወድቕ። ካብ ዝወደቐሉ ምስ ተስእለ ጀኒፈር ኮፍ ኢላ ይሪኣ። ማቱይ እናተፋሓኸ እዚ ነገር እዚ ክፍጠር ከም ዘይደለየና ከም ዘይሓሰቦ እናለመነ ይቅርታ ይሓታ። ጀኒፈር ድማ ቀስ ኢላ ችግር ከም ዘይብሉ ብምዝራብ ገመድ ኣብ ክሳዱ ብምእታው ዝገርካዮ ነገር ብይቅርታ ዝምለስ ኣይኮነን እናበለት ግጥም ኣቢላ ትሓንቆ። ሓደ ነገራት ምፍጣሮም እኒ ጆኒ ማቱይ ክልሽዎ ይገብሮም። ብድንገት ሓደ ዖና ገዛ ይርኡ እሞ ኣነ በዚ እስኻ ብኻሊእ ገጽ ተባሂሎም ስታንሊ እና ጆኒ ብዝተፈላለየ ኣቕጣጫ ይኸዱ። ኣንዲ ኣብ ጉዕዞ እናሃለወ ጀኒፈር ይሪኣ እሞ ብድንጋጼ ተፋጢጦም እናሃለዉ ኣንዲ ኣብ መጻወድያ እግሩ ይኣቱ። እግሩ ብጣዕሚ ይጉዳእ። ጆኒ ብምባል ይጽውዖ እሞ ስታንሊ ይመጽእ። ጀኒፈር ድማ ርእሱ ትወቕዖ። ምስ ነቕሐ ምስ ዓብይ ጉንዲ ተኣሲሩ ከም ዘሎ ይምልከት። ልክዕ ንሱ ዝገብሮ ከም ዝነበረ ካሜራ ብምቕራጽ ትጅምር እሞ ዝበስበሰ ናይ እንጭዋ ስጋ ብሓይሊ ናብ ኣፉ ተእትወሉ። በዚ ነገር ድማ ክሳብ ዘምልሶ ይበጽሕ። ጀኒፈር በዚ ኣይኣኸለትን። ናይ ዓሳ መንጠቆ ዓይኑ ብምእታው
ንላዕሊ ሓፍ ኣቢላ ተኣሲሮሞ ድሕሪዚ ናይ ዓሳ ስጋ ቆራሪፃ ኣብ ዓይኑ ትገብረሉ ናይቲ ጫካ ኣዕዋፍ ይመፁሞ ዓይኑ የጥፍዎ በዚ ህይወቱ ይሓልፍ። ኣንዲ ብበትሪ ተወቂዑ ርእሱ ካብ ዝተሓተሉ ምስ ነቕሐ ኣብ ናይ መሕፀቢ ገንዳ ንጋድም ተኣሲሩ ኣሎ። ቆሻሻ ዝኾነ ማይ ድማ እቲ ገንዳ ይመልእ ኣሎ። ጀኒፈር ልክዕ ከምቲ ንሱ ዝገብራ ዝነበረ ኬሚካል ናብቲ ማይ ብምእታው ርእሱ ፀቒጣ ተእትዎ። እንዲያውም ብዝበለፀ እቲ ኣግድም ዕንፀይቲ ተልዕሎሞ ደኺምዎ ባዕሉ ናብቲ ማይ ንኽኣቱ ትገብር። እቲ ኬሚካል ሓያል ስለ ዝነበረ ወዲያው ገፁ ይብስብስ እሞ ወዲያው ህይወቱ ይሓልፍ። ጆኒ ኣብ ስራሕ እናሃለወ ሓንቲ ብጣዕሚ ሓፂር ክዳን ዝገበረት ጓል መፃት ነዳጅ እናቐድሐት እናሃለወት ከምቲ ዝለመዶ ክሻፍድ ክብል ጀኒፈር ተወቅዖ ርእሱ ይስሕት። ጆኒ ድሕሪ ደቃይቕ ምስ ነቕሐ ባዶ ኣብ ዝኾነ ገዛ ውሽጢ ብኣሰቃቂ ዝኾነ ተኣሳስራ ተኣሲሩ ኣሎ። ጀኒፈር ድማ ስኑ ሓደ ብሓደ ትነቕነሉ። ናይ ባዕሉ ሽጉጥ ብምውፃእ ድማ ልክዕ ንሱ ይገብራ ከም ዝነበረ ኣብ ኣፍ ውሽጢ እቱ ኣውፅእ ብምባል ተሳቂዮ። ናይ ጆኒ ስቃይ በዚ ኣይትወድእን። ጀኒፈር ዓብይ ዝኾነ መቐስ ተልዕሎሞ ብኣሰቃቂ ኩነታት ብሉዕቱ ትቆርፆ ብጣዕሚ ብዙሕ ደም ይፈስሞ ኣብኡ ኣብ ዝተኣሰረሉ ይመውት። ጀኒፈር ብመጨረሻ ዝተረፈ ሓደ ስትራቴጂ ትፍፅም እያ። ስታርች ኣብ ስርሑ እናሃለወ ጓሉ ትድውለሉ እሞ ሓዳሽ መምህራ ናብ ገዛ ከም ዝመፀት ትነግሮ። ብስልኪ ተነጋግሮ ድማ ጀኒፈር እያ ነይራ። ናይ ቤተሰቡ ነገር ዘደንገፆ ስታርች ብፍጥነት ናብ ገዛ እንተኸደ ጀኒፈር ግን ኣይረኸባን። ብመኪና ድማ ኣብቲ ከባቢ ክእልሳ ጀመረ። ኣብዚ ጉዳይ ጓሉ ስለ ዘእተወትሉ ብጣዕሚ ፈርሐ። ብድንገት ናብ መኪና እንትምለስ ጀኒፈር ብድሕሪ ስለ ዝነበረት ርእሱ ክሳብ ዝስሕት ትወቅዖ። ስታርች ካብ ፌንት እንትነቅሕ ተኣሲሩ ክላሽ ድማ ብድሕሪቱ ተቐባቢልዎ ኣሎ። ጀኒፈር ድማ ንምንታይ ጓል ኣንስተይቲ ጓልካ እናሃለወትካ ከምዚ ዓይነት ስራሕ ትሰርሕ እናበለት ንስኻ ብሂወት ምንባር ዝተፈቐደልካ ሰብ ኣይኮነትን በለቶ። ፀኒሓ ድማ ሓደ ዝተሸፈነ ወንበር ቀልዕ ምስ ኣበለቶ ማትዊ ተኣሲሩ ኣሎ። ማትዊ ርእሱ ስሒቱ ዋላ እንተሃለወ ቀጢን ገመድ ምስ ናይ ስታርች ክላሽ ዝተተኣሳሰረ ኣብ ኢዱ ኣሰረትሉ። ስታርች ንቤተሰበይ ክትብል መሓር ንምስ በላ ንሳ ድማ ካባኻ ዝበለ ዓይነት ቤተሰብ ካብ ምህላው ዘይምህላው ይሓይሽ ብምባል ንደገ ወፀት። ኣብ ደገ ኮይና ድማ ዝፍጠር ነገር ምስተውዓል ጀመረት። ማትዊ ካብ ፌንት ምስ ነቕሐ ስታርች ተኣሲሩ ደም ብደም ኮይኑ ረኣዮ። በዚ ድማ ደንገፀ። ስታርች ድማ ከይትንቃሳቐስ እናበለና ተዛረቡና ኣለዎ። ማትዊ ክንቃሳቐስ ክብል እቲ ገመድ ሰሓቦሞ እቲ ክላሽ ተተኪሱ ንኽልቲኦም ቀተሎም። ጀኒፈር ንዝገበርዋ ኩሉ ነገር ሓደ ብሓደ ስለ ዝመለሰት ደስ ይብላ እሞ ፍሽኽ ትብል እና ሰብ ኩሉ ዝዘርኦ ከም ዝዓፀድ ሰብ ኩሉ ብዘለዎ ግዝያዊ ኩነታት ተላዒልና ናቱ ዓቕሚ ምግማት ከም ዘይንኽእል ኣብ ርእስና ክበፅሕ ዘይንደልዮ ነገር ኣብ ልዕሊ ካልእ ሰብ ምፍፃም ክንደይ ዝኣክል ሕማቕ ከም ዝኾነ እናተገንዘብና እቲ ፊልሚ ኣብዚ ይዛዘም። ቤተሰብ ካብቲ ፊልሚ ትምህርቲ ከም ዝወሰድኩም ኣይጠራጠርን። ላይክ ሰብስክራይብ ምግባር ከይርሳዕ። ሰላም።